ሰላም ክቡራት ተኸታተልቲ ሃርሞኒ ሜድያ፣ ከመይ ኢልኩም ቀኒኹም? እዚ መደብ 50 ደቂቕ እዩ። መደብ 50 ደቂቕ ኣብ ዝተፈላለየ ዓውዲ ብዙሓት ደቂ ሃገርና፣ ኣሕዋትናን ኣብ ከባቢና ዘለዉ ክኢላታትን ብትምህርትን ብፖለቲካን ካልእ ኩነታትን ተመክሮኦም ዘካፍሉሉ መድረኽ እዩ። እዚ መድረኽ እዚ ብዙሓት ተመክሮኦም ብምክፋል ሕብረተሰብና ኣብ ዘለዎ ሃገር ከምኡ እውን ኣብ ክፍለ ዓለምና ኤውሮጳን ኣነባብራና ከመይ ከም ዝመስልን ትምህርቲ፣ ዓውድታት ሞያን ካልኦትን ብኹሉ መንገዲ ተላዒሎም ዕላላት ናይ ተመክሮ ናባኹም ናብ ተኸታተልቲ እነመሓላልፈሉ መደብ እዩ። ኣብ ናይ ሎማዓንቲ መደብና ኣብ ዝሓለፈ እዋን ናይ ሎሚ 2 ዓመት ኣቢሉ ይኸውን ብዛዕባ ትምህርትን ስደትን ከምኡ እውን ውህደትን ብዝምልከት ምስ ሓውና ዑስማን ስዒድ ዓብደላ ዝገበርናዮ ቃለ መጠይቕ ትዝክርዎ ኢኹም። ኣብቲ ቃለ መጠይቕ እቲ ንብዙሓት ዘበራበረን ዘሳተፈን ቃለ መሕትት ጌርና ኔርና። ሓውና ዑስማን ኣብቲ እዋን እቲ ኣብ እዋን ስደትን መስርሕ ዕቑብኡን ከምኡ እውን ትምህርቲ ተማሂሩ ኣበየናይ ደረጃ ከም ዝበጽሐን እንታይ ዓይነት ስራሓውቲ የካይድ ከም ዘሎን መደባቱን ዝገለጸሉ ኣጋጣሚ ነይሩ። መደብ ሃርሞኒ ሜድያ ሎሚ ንሓውና ዑስማን ረኺብና ኣብዚ ዕድመ ኣቕሪብናሉ ኣለና። ዑስማን ብድሕሪ እቲ ዝገበርናዮ ቃለ መጠይቕ ከመይ ኩነታት ከም ዘሎ፣ ሞይኡ፣ ስርሑ፣ ሓፈሻዊ ዓለምለኻውን ዞናውን ዞባውን ኣህጉራውን ኩነታት ምንቅስቃሳቱ ዝምልከት እንታይ ከም ዝመስል ከዕልለና ኣብ ስቱድዮና ዓዲምናዮ ኣለና። ዕድሜና ብምኽባር ሓውና ዑስማን ስዒድ ዓብደላ ኣብ ስቱድዮና ብምርካቡ ብሽመይን ብሽም ተኸታተልቲ መደብን የመስግነካ። እንቋዕ ደሓን መጻኻ ሓውና ዑስማን። እንቋዕ ደሓን ጽናኹም፣ እንቋዕ ደሓን ጽናኻ ሓውና መሓሪ። የቐኔልና። ሓውና ዑስማን፣ ካብተን መጨረሻ ዝተፈላለናለን ኣብ ቃለ መጠይቕ ብአን ምዝኽኻር ኢና ክንጅምር። ይዝከረኒ ሽዕኡ ትምህርቲ ወዲእኻ፣ ናይ ማስተር ፕሮግራም እውን ወዲእኻ፣ ኣብ ኦፍ ኮርስ እንዳተማሃርካ ኣብ ስራሕ ዓለም ኔርካ። እቲ ካብ ብዙሓት ተዓዘብቲ ኣብ ኮመንት እውን ርኢኸ ኔርካ ኢኻ። ካብቲ ስሩዕ ዝኾነ ናይ ኣመሃህራ ኣገባብ ኣብ ሽወደን ብምውጻእ ብናትካ ጻዕርን መንገድን ነቲ ዝነበረ ነዊሕ ጉዕዞ ብሓጺር ኣቀላጢፍካ ብምውዳእ ብደረጃ ዕዉት ዝኾነ መስርሕ ከም ዝወዳእኻ እዩ። ናይ ማስተር ፕሮግራምካ መመረቒ ጽሑፍካ እውን ርኢናዮ። ብድሕሪኡ እውን ኣብ ብዙሕ ኣጋጣሚታት ክንከታተለካ ጸኒሕና። ኣብ ዜና ሃርሞኒ እውን ንፍንዎ ኔርና። ገለ ገለ ጽሑፋትካ ወይ ናይ ክትዕ መድረኻት ኣብ ጋዜጣ ዝጸሓፍካዮ ነይሩ። ብድሕሪ እቲ ቃለ መጠይቕ ዝገበርናሉ ሓውና ዑስማን ከመይ ኣሎ? ከባድ ሕቶ እያ ትመስል። እወ፣ ሓቅኻ ኣብቲ ሽዑ ግዜ ኣብ ግራንፎርሽ ኮሙን ኣብ ናይ መሰል ናይ ቆልዑት ስራሕ ይሰርሕ ነይረ ማለት እዩ። ከም ሳምኦርድነረ፣ ኣወሃሃዲ ነይረ። ብዛዕባኡ ንእሽቶ መግለፂ ሂበኩም ነይረ ሽዑ ኣብቲ ዝነበርናሉ ኢንተርቪው ማለት እዩ። ሕጂ እሱ ድሕሪኡ ቀፂለ ዝተፈላለዩ ዓይነታት ስራሓት ኣብቲ ናይ ዞባ ደረጃ እውን ቀፂለ። ብኡ መሰረት ከዓኒ ካልእ ናይ ፖለቲካ ናይ ሲቪክ ስራሓት እውን ንሰርሕ ኣለና ማለት እዩ። ሕጂ ትምህርቲ እኳ ድሕሪኡ ኣይቀፀልኩን። ድሕሪ እታ ማስተር እቲ ዝነበረኒ መደባት ናይቲ PhD እውን ኣብቲ ኣነ ዝደልዮ ዓውዲ፣ እቲ ናተይ ድሌተይ እኳ ስራሕ እንዳሰራሕኩ ክመሃር እዩ ሓሳበይ ነይሩ ማለት እዩ። እቲ ስርሐይ እንዳስራሕኩ ዲስታንስ ንክምሃር ማለት እዩ። ናይ ዲስታንስ ናይ ዶክትሬት ወይ ከዓ ናይ PhD ዕድላት ፀቢብ እዩ። ብኸምኡ ሕጂ ይሪኦ ኣለኹ እቲ ዕድላት ማለት እዩ፣ ከም ዓይነት ዕድላት ከም ደሎ። ብሓፈሹ ፅቡቅ ኣለኹ። ኦኬ። እቲ ናይ PhD ፕሮግራም ዝበልካዮ ኣብ መደብ ናይ ህይወትካ ኣሎ ድዩ? ንዕኡ ኸ ዝሃብካዮ ኡትሪመ ወይ ከዓ ቦታ ኣሎ ዶ? ሕጂ እቲ ትምህርቲ ኣብቲ ኣብ ስርሐይ ማለት ምስ ስርሐይ ዝጥዕም ክኾን ኣለዎ ዝብል ኣነ። መደባት ኣለኒ፣ ዘመልከትክዎም ከዓ ኣለዋ ማለት እዩ። ኣፕላይ ገይረ ሓደ ክልተ PhD ፕሮግራም ኣፕላይ ገይረ እየ። ግን እሱ ከዓኒ ካብ ስርሐይ የውፃኒ ማለት እዩ። ኣብ ዩኒቨርሲቲ ኮይነ ኮፍ ኢለ ከም ስርሐይ እሱ ክኸውን ኣለዎ ማለት እዩ። እሱ ከዓኒ ሙሉእ ብሙሉእ ካብቲ ዘለኒ ባይታ ናይቲ ሲቪክ ስራሕ ወይ ከዓ ናይ ፖለቲካ ስራሓት ዘለኒ ቁሩብ ክሳብ ክገብርለይ ክፍትን እዩ፣ ዕንቅፋታት ክገብርለይ ስለ ዝኾነ ብኦንላይን ዲስታንስ ዝረክበሉ መደባት እውን መዳያት ሕጂ እንዳደለኹ እየ። ብኸምኡ ኣብ ናይ ደገ ዘለዋ ዩኒቨርሲታት ናይ ኦንላይን ወይ ከዓ ዲስታንስ ዝህባ ኣብኡ ይርኢ ኣለኹ ማለት እዩ። እሱ እውን ከቢድ እዩ፣ ግዜ ይሓትት እዩ፣ ግን ሽዑ እውን ባላንስ ክገብሮ ክፍትን እየ ማለት እዩ፣ ምስቲ ናተይ ዘለኒ ስራሕን ምስቲ ትምህርቲ። ኣብ መደብ ኣሎ፣ ግን ከም ቀዳምነታት ኣይሃብኩን ኣለኹ ማለት እዩ። ፅቡቅ። ሓውና ዑስማን፣ ኣነ ናይ ማስተር ወረቐትካ ክሪኦ ከለኹ ወይ ተመረቕካሉ ዘቕረብካዮ መፅናዕቲ ወይ ዶኩመንት ክርኢ ከለኹ ብዛዕባ ኣብ ውህደት ዘሎ ዕንቅፋታትን ፍትሓቱን ኣብ ሽወደን ይኹን ብሓፈሽኡ ኣብ ኤውሮጳ ዘሎ ኩነታት ዝጠመተ ናብኡ ዝዓሞቐ ዝርዝራት ዘለዎ ፅሑፍ ኮይኑ ብዓይነቱ እውን ዳርጋ ንብዙሕ ጠቋሚ ዝኾነ ነገር ዝሃበ እዩ ነይሩ። ብዙሓት እውን ይርእዮም ተጠቂሞምሉ እዮም ወይ እውን ተወኪሶምሉ እዮም ዝብል ግምት ኣለኒ። ብድሕሪኡ እውን ኣብ ብዙሓት ኣጋጣሚታት ዝፀሓፍካዮም ፅሑፋት ድዮም ዝሃብካዮም መግለፅታት ድዮም ብዛዕባ ናይ ውህደት ዘለዉ ዕንቅፋታትን መንግስቲ ይኹን ምምሕዳራት ይኹን ዞባዊ ድዩ ዋላ ኮሚናት ወይ ከዓ ብደረጃ ሃገርን መንግስትን ኣብያተ ፅሕፈት መንግስቲ እውን ክኽተልኦ ዘለዋ ብዛዕባ ኣብ ኢንተግሬሽን ሲስተም ዘለወን ሓላፍነታት ከምኡ እውን እቲ ኢንተግሬራ ክገብር ዘለዎ ሓይሊ ናይ ወፃእተኛታት ኣብ ሽወደን እውን ብዙሕ ኣብኡ ዘተኮረ ምኽሪ ሓሳብ ክትህብ ፀኒሕካን ኣለኻን። እንታይ እዩ ናብዚ ርእስቲ እዚ ቀንዲ ክትዕሙቕ ዝገበረካ? ክዕሙቕ ዝገብረኒ እንታይ እዩ ዝኸውን? ድሌት ኣለኒ ኣብቲ ዓውዲ እቲ። ብልዕሊኡ ከዓኒ ኣነ ባዕለይ ስለ ዝሰገርክዎ እቲ ደረጃ ማለት ስቴጅስ ኩሉ ስለ ዝሓለፍክዎ ክልተ ዓይነት ኤክስፔሪንስ ኣለኒ ኣብኡ። ፕራክቲካሊ ባዕለይ ስለ ዝሓለፍክዎ ስለ ዝነበርክዎ ኣብቲ ኣሰራርሓ፣ ቴዎሬቲካሊ ከዓኒ ብትምህርቲ ዝተምሃርክዎ ኣለኒ ማለት እዩ። ስለዚ ኣነ ኣብኡ እቲ ቀንዲ ከድምዓሉ ዝኽእል ስለ ዝኾንኩ ብኸምኡ እየ ኣብኡ ብዙሕ ኣተኩሮ ገይረ። ኣነ ከዓ እቲ ዘይገበርክዎ ማንም ክገብረለይ ንዓይ ወይ ከዓ እቲ ዘለኒ ተመክሮ ብዛዕባ እቲ ዘመሓላልፍክዎ ስለ ዝበልኩ እየ ኣብኡ ኣትየ። ሕጂ እቲ ኢንትግሬሽን እቲ ውህደት ናይ ሕብረተሰብ ወይ ከዓ ዝተፈላለዩ ሕብረተሰብ ማለት እዩ። እቲ ተቐባሊ ሕብረተሰብ ዝቐብለካ ዘሎ ማለት እዩ። ወይ እቲ ዝመፅእ ዘሎ ማለት እዩ። ብሓንሳብ ንክወሃሃድ እዩ ማለት እዩ። ሕጂ እቲ ውህደት ጥራይ ኣብቲ ሕብረተሰብ ካልቸራሊ ማለት እዩ። ብሓንሳብ ተሓዊስካ ተረዳዲእኻ ክትነብር ጥራይ ኣይኮነን ማለት እዩ። እንኮ ካብኡ ንንየው ከይዱ ናይ ስራሕ ኣብ ዕዳጋ ናይ ስራሕ ውህደት እውን ክድሊ እዩ ማለት እዩ። ኣርበስማርክናድስኢንተግራሾን ዝበሃል ማለት እዩ። ናይ ሌበር ማርኬት ኢንተግሬሽን ኣብኡ እሱ እውን ኣሎ። በቲ ሓደ ከዓኒ ኣብቲ ከባቢ ዘለኻዮ ኣነባብሮኻ ናይቲ ቦስታድስኢንተግራሾን ዝበሃል ኣሎ ማለት እዩ። ሶሻል ኢኻ ኣሎ ማለት እዩ። እዚ ኩሉ ዓውድታት ሲ ንዓይ እቲ ቀንዲ ከድምዓሉ ዝኽእል ስለ ዝኾነ እየ ኣነ ማለት ኣብኡ ኣተኩረ ብዓሚቕ ኣትየ ስርሓሉ ዘለኹ ማለት እዩ። ኣብ ሓደ ቦታ ከዓ፣ ሓደ ስራሕ ከዓኒ ፎሽክኒንግ ጌርካ ሪሰርች ክትገብረሉ ተኮይንካ ናይ ግድን ፍልጠት ክህልወካ ኣለዎ ኣብኡ። ፍልጠት ተለካ ምዃኒ ፕራክቲካሊ ስለ ዝሰርካዮ ህይወት ተደኣ ኮይኑ ትፈልጦ ስለ ዝኽእል ቀሊል ንዓኻ እቲ ዘድልየካ ፓራሜትር ሒዝካ ክትሰርሓሉ ማለት እዩ። ከምዚ ዝበልካዮ ኣብ ብዙሕ ዓውድታት መነባብሮ ኣሎ፣ ስራሕ ኣሎ፣ ባህሊ ኣሎ፣ ኮታ ኩሉ ነፍሲ ወከፍ መዓልታዊ ስጉምቲ ምስቲ ዝመጻኻዮ ዓዲ ተወሃሂድካ ትኸይድ ኣለኻን የለኻን እትሪኦሉ ዝተፈላለዩ ኣጋጣሚታት ናይ ህይወት ኣለዉ። ኣብዚ ዘቕረብካዮም፣ ፎሽካ ዝገበርካዮም ድዮም፣ ዝጸሓፍካዮም ድዮም፣ ዘቕረብካዮም ምኽሪ ሓሳብን መጎትን ውጽኢት ርኢኻሎም ዶ? ምኽንያቱ ስለምንታይ እየ ከምኡ ዝብል ዘለኹ፣ ኣብ ኢንተግሬሽን ነዊሕ ሚስሊካ ዝገበረ ታሪኽ ስለ ዘሎ ኣብ ሽወደን። ብርግጽ ብዙሓት ወጻእተኛታት ከምዚ ናትካ ብከምዚ ስሩዕ ዝኾነ ስትራክቸራል ዝኾነ ፎሽክኒን ገይሮም፣ እዚ ከምዚ ክኸውን ኣለዎ፣ እዚ ከምዚ ክኸውን ኣለዎ፣ ነዚ ዓይነት ሕብረተሰብ ብከምዚ ዓይነት ኣፕሮች ወይ ከዓ ብምህታን ዶ ክግበረሉ ኣለዎ ተባሂሉ ዝቐረበ እኳ ብዙሕ እንተዘየለ፣ እቲ ናትካ መጽናዕቲ ውጽኢት ርኢኻሉ ዶ ኣብ መስርሕ ወይ ንስኻ ከም ሰብ ነቲ ንስኻ ዝጸሓፍካዮ፣ ነቲ ንስኻ ዝጠቆምካዮ ኣብ ጥቕሚ ውዒሉ ዶ ትብል? ሕጂ ኣነ ክሪኦ ከለኹ መጀመርያ እንታይ እየ ዝገብር? ኣብቲ ናተይ መጽናዕቲ ኢንተርናሽናሊ ኣብቲ ዲቫ ዝበሃል ሲስተም ኣሎ ማለት እዩ። ሕጂ ኣብኡ ኣትየ ዝርኢ ኣነ ክንደይ ሰብ ሪኦሞ፣ ሪኦሞ ጥራይ ሓሊፎም፣ ክንደይ ሰብ ከዓኒ ኣውሪዶም ዝሰርሕሉ ኣለዉ ማለት እዩ። ሕጂ ልዕሊ 200 ግዜ እቲ ኣብ ውሽጢ ዓመት ማለት እዩ ተራእዩ እቲ ናተይ ጽሑፍ ማለት እዩ። ሕጂ ክረኣይ ከሎ ኢንተግራሽን ኢሎም ክጽሕፉ ከሎ ኣብ ጉግል ሽዑ ይመጽእ ማለት እዩ። ከምኡ ክኸውን ይኽእል ወይ ከዓኒ ሽመይ ምስ ጉግል ኣገቢሮም ኣለዉ ምስ ጸሓፍዎ መጺእዎም ክኸውን ይኽእል እዩ። ግን ብስርዓት ማለት እዩ ደልዮም ረኺቦም ዘውረድዎ ከዓ ኣለዎ። ልዕሊ 100 ዝኾነ ማለት እዩ። እዚ ሕጂ እንታይ ማለት እዩ? ኣብቲ ናይ ሪሰርች፣ ኣብቲ ናይ ትምህርቲ ባይታ እዚ ስራሕ እቲ ናተይ ዝገበርክዎ ሪሰርች ኣብ ስራሕ ኣብ መዓላ ይውዕል ኣሎ፣ ኣብ ጥቕሚ ከም ዝውዕል ዘሎ የርእየካ ማለት እዩ። ስለዚ ግቡእ ስታትስቲክስ ኣለካ። እዎ፣ ኣብኡ ኣለና ማለት እዩ። ኣብቲ ሲስተም ባዕልኻ ክትርኢ ትኽእል ኢኻ ማለት፣ ክንደይ ሰባት ኣውሪዶሞ፣ ክንደይ ሰባት ከ ርእዮሞ ክትርኢ ትኽእል ኢኻ ማለት፣ እሱ ኣሎ። ካልእ ኸዓ ኣብ ገለ ናይ ፌስቡክ ወይ ከዓ ናይ ሜድያ ቻነልስ ክሪኦ ከለኹ ኣብቲ ዘሎ ኮንቨርሴሽን ሲ ኣብ ሓደ ቦታ ዝረኣኽዎ ንዓይ ከም ሬፈረንስ ገይሮም ነይሮም ማለት እዩ። ኣብ ሓደ ቦታ ክትዕ እንዳገበሩ ኣብዚ ናይ ኢንተግሬሽን ናይ ዑስማን ሰይድ ዓብዳላ ዘሎ ናይ መጽናዕቲ ክትዕ ሲ ወይ ከዓ ናይ መጽናዕቲ ሪሰርች ዝነበረ ሲ እዚ ዝመስል እሞ ረኣዩ ኢሎም ሲ ተመሓላልፎም ነይሮም ኣብቲ ሲስተም ማለት እዩ። ስለዚ ኣብ ፕላትፎርም ኣትዩ ኣሎ። እዎ፣ ኣብኡ ርእየዮ ማለት እዩ። እቲ ቀንዲ ከዓ ንባዕለይ ይሰርሐሉ እየ። ኣብቲ ረኸየ ተኾንካ እስኻ እንታይ ገብር ኣነ ካብቲ ናተይ ጽሑፍ ወይ ከዓ ካብቲ ዝበጻሕክዎ ሪዛልታት ወይ ከዓ ካብቲ ሪዛልት ወይ ከዓ ካብቲ ውጽኢት፣ ካብቲ ውጽኢትን ካብቲ ብድሆታት ዝለዓልክዎ ኣብኡ ኣውጽኤ ከም ክትዕ የቕርቦ እየ። ሕጂ ከቕርቦ ከለኹ እታ ቀንዲ እታ ቅድሚ ሕጂ ኣብ ጋዜጣ ጽሒፈያ ዝነበርኩ እስኹም ሼር ጌርኩም ዘበልኩማ እንታይ እያ ነይራ? ኢንተግራሽን ምስሊካት ኮይኑ ይብሉ። እሳ እታ ሕቶ ናተይ ሕቶ እንታይ እያ? ምስሊካት ኮይኑ እሞ ብኸመይ ከም ዝኾነ ሲ ኣይነገርኩምናን እየ ዝብሎም ነቶም ፖለቲካል ኣነ ወይ ከዓ እቶም ሓላፍነት ዝወሰደ መንግስታዊ ኣካል ብኸመይ ምስሌካ ኮይኑ ኣይናይ ካብቲ ናይ ኢንቴግሬሽን ዲመንሽን ኮይኑ ምስሌካ እቲ ኣርበስማርካንስ ኢንቴግሬሽን ድዩ ምስሌካ ኮይኑ ወይ ከዓ እቲ ሶሻል ኢንቴግሬሽን ድዩ ምስሌካ ኮይኑ ወይ ከዓ እቲ ኣብቲ ትነብረሉ ናይ መነባብሮ ማለት እዩ ምስሌካ ኮይኑ ከምዚ ናይቲ ቦታ ማለት ዘለኻዮ ማለት እዩ። መን እዩ ምስሌካ ገይርዎ? ንምንታይ ከምኡ ኮይኑ? እዚ ሲ መልሲ ኣይህቡን እዮም። ጥራይ ምስሌካ ከም ዝኾነ እዩ ዝነግሩኻ ማለት እዩ። ክሳብ ውሽጢ ኣትዮም እንታይ ምስሌካ ኮይኑ ኢሎም ከም ዘይረኣይዎ ሲ እንተኸውን ኢለ ኣነ ሽዑ እቲ ኩሉ ግዜ ንህቦ ዘለና ኦትያርድ ዝወሃብ ዘለዎ ዓይነት ፍታሕ እዚ ናይ ፍታሕ ሓሳባት። ናይ ፍታሕ ሓሳባት ዝመፅእ ዘሎ ዝኾነ ለውጢ ኣየምፅእን እዩ። እንተ ደኣ እቲ ሲምፕቶም ዘይፈልጥካ ማለት እዩ። እቲ ቀንዲ ፀገም ናይቲ ምስሌካ ምዃኑ ሲ ኣይናይ እዩ፣ ኣይናይ ዓውዲ፣ ኣይናይ ዓንዲ ናቱ እዩ ማለት እዩ። ኣይናይ ዳይመንሽን እዩ ከይፈለጥካ ፍታሕ ክትገብረሉ ኣይትኽእልን ኢኻ። ኣብዚ ሕጂ ንሕና ንሪኦ ዘለና ግን ፍታሕ ጥራይ ዝመፅእ ግን ሕጂ ብዙሕ ገንዘብ ኣሎ ኣብቲ ዝኸይድ ዘሎ ማለት ሲቪክ ሶሳይቲ መዓት ገንዘብ ይወሃብ፣ ንምንዲገት መዓት ገንዘብ ይወሃብ። ግን ክሳብ ሕጂ ጭቡጥ ከምዚ ውፅኢት ሲ ኣይረኣኹሉና ማለት እዩ። ስለዚ እቲ ከልዕሎ ከለኹ እዚ ነጥብታት ዘልዕሎ ብዛዕባኡ እዩ ቀንዲ። ያ፣ ፅቡቕ ሓውና ዑስማን፣ ኣብዚ እዋን እዚ ናብ ቀንዲ ስራሕውትኻ፣ ኣብ ብዙሕ ዓውድታት ስራሕውቲ ትኸይድ፣ ትሰርሕ ከም ዘለኻ ይፈልጥ እየ። ንከታተሎ ኢና። ከም ብሓደ ወገን ከም ዝኾርዓና ኣሕዋት፣ በቲ ካልእ ወገን ከዓ ከም ኣካል ሕብረተሰብ ናይ ሽወደን እሞ ከዓ ተወሃሂድካስ ትገብሮ ዘለኻ ንጥፈታት ንከታተሎ ከም ሓደ በዓል ሞያን ማለት እዩ። ሓውና ዑስማን ስዒድ ዓብደላ ሎሚ እንታይ እዩ ዝገብር ዘሎ? ማለት እንታይ እዩ ዝሰርሕ ኣሎ? እዚ ናተይ ሕቶ ጥራይ ኣይኮነን። ኣብቲ ቀዳማይ ዝገበርናዮ ኢንተርቪው ሓውና ዑስማን እንታይ ይገብር ኣሎ ኣብዚ እዋን እዚ ዝብሉ እውን ኣለዉ። ብዘይካቲ ብዜና ንሕና ኣብዚ ሃርሞኒ ንፍንዎ። ኣብዚ ሰዓት እዚ እንታይ ትገብር ኣለኻ? በየን ክጅምረልካ እዩ ትሕቶ? ክንመፆ ኢና ኣብ ፖለቲካ፣ ርእሱ ዝኸኣለ ኣርእስቲ ክህልወና እዩ። ብሞያ ደረጃ ትሰርሖ ዘለኻ ርእሱ ዝኸኣለ እዩ። ብኢንተርናሽናል ደረጃ እውን ሕጂ ትሰርሖ ዘለኻ ነገር ኣሎ። ብዓብዩ እቲ ናይ ዲጂታሊሰሪን ስራሕውቲ ዘሎ እውን ብማኔጅመንት ደረጃ ትሰርሕ ስለ ዘለኻ ንሱ ክንመፆ ኢና። ግን ባዕልኻ እንተጀመርካዮ በየናይ እስከ ከላልዮ ኢልካ ተጀመርካ ዝበለፀ እዩ። ግን ብፖለቲካ ዓውዲ ድዩ ብካልኦት ጉዳያት ክንመፆ ኢና። ሓን ኩሉ ግዜ እቲ ስራሕ ሕጂ እንታይ ይገብር ኣሎ እንዲ እቲ ሕቶ፣ እቲ ስራሕ ስርሖ ኣለኹ ማለት እዩ። ፍሉጥ ስራሕ ካብ ሰዓት 8 ክሳብ 4 እኳ እንተዘይኮነ ግን እቲ ቀንዲ ስራሕ ማለት እዩ። እወ፣ ናይ 8 ሰዓት ናይ 8 ሰዓት ስራሕ ናተይ ኤሮፒያን ፕሮጀክት ማናጀር ማለት ሲ ኤዩ ፕሮጀክት ሊደር፣ ናይ ውጥን ሓላፊ ማለት እዩ እየ ማለት እዩ። ሕጂ ኣብቲ እንተ ናትና ትካል ወይ ከዓ እተን ናይ ብዘን ሸውዓተ ሙኒሲፓሊቲ ናይ ቨስትረ ኖርላንድ ዝተሰርሐት ወይ ከዓ ትመሓደር ትካል ኣላ። እንታይ ትበሃል? ኮሙንፈርቡንደት ቨስትረ ኖርላንድ ትበሃል። ኣብኣ ይሰርሕ ኣለኹ ኣነ። ስርሐይ ከዓ ፕሮጀክት ማናጀር እየ ኣብኡ። ስዊት ቀንዲ ስርሐይ ማለት እዩ። ሕጂ ኣብኡ መጀመርያ ኣብ ዲጂታሊሴሪንግ ማለት እዩ። ናይ ኦፈንትሊ ሴክተር ነርኒ ስራሕ እንታይ ማለት እዩ? እቶም ኩለን ሸውዓተ ኮሙናት፣ ሓንቲ ኮሙን ተሓውሳትና ኣላ ሕጂ ኣብዚ ያቭለቦሪ ዘላ ኮሙን ኣላ፣ ሻምነይቲ ኣላ። እተን ኩለን ሸሞንተ ኮሙናት ሲ ብሓንሳብ ተኣኪበን ናተን ቨርክሳምሄት፣ ናታተን ቨርክሳምሄት ስራሕ ማለት እዩ፣ ቢዝነስ ናተን ማለት እዩ። ኡትቨክላ ክገብራ ተኮይነን፣ ከማዕብላ ተኮይነን ሲ ብሓገዝ ናይ ቴክኒክ ዲጂታላይዜሽን ማለት እዩ። ብሓገዝ ናይ ቴክኒክ ክገብርዎ እንተኮይኖም እንታይ ዓይነት ብድሆታት እዮም ዝረኽቡ ኣብቲ ስራሕ ማለት እዩ፣ ዕንቅፋታት ዝኾኖም ማለት እዩ። ሕጂ እሱ እቲ ቀንዲ ስራሕ ማለት እዩ። እቲ ብድሆታት ከዓ ብኸመይ ገይሮም እዮም ፍታሕ ዝረኽብሉ? እቲ ቀንዲ ስራሕ ሕጂ እንታይ እዩ? ንዕኡ ፍታሕ ንክረኽብሉ ከዓ እንታይ ክሰርሑ ፈቲኖም ንሶም? ሓደ ናይ ዲጂታል erfarenhets- og kunnskapsutbyttesplattform ዝበሃል ማለት እዩ። ሓደ ዲጂታል ኮይኑ ናይ ሓሳባትን ናይ ተመክሮታት ተለዋወጠሉ ባይታ መድረኽ ፈጢሮም ማለት እዩ። እሱ እንታይ ሓደ ዌብሳይት ማለት እዩ ሰሪሖም። እሱ ሕጂ ነዊሕ እዩ እቲ ስቶርያ ናይዚ ጉዳይ እዚ። ግን ሓደ ፕሮጀክት ኮይኑ ብናይ EU pengar ወይ ከዓ ገንዘብ ናይ ኤውሮፓን ገንዘብ ዩኒየን ዝወሃብ፣ Tillväxtverket ዝከታተሎ ሓደ ፍሉጥ ፕሮጀክት እዩ። ኣብ ሙሉእ ሽወደን ሕጂ ፍሉጥ እዩ። digitalisering.se ትበሃል እንተ ደኣ ኣቲኹም ትሪኢኹሞ ኣብኡ ኣሎ ማለት እዩ። ሕጂ ኣብኡ እንታይ ገይሮም፣ ራይስ ትበሃል ናይ መንግስታዊ ትካል ኣላ፣ Research Institute of Sweden። ካልኣይቲ ከዓኒ ሚት ዩኒቨርሲቴት ኣላ። ሚት ዩኒቨርሲቴት ወይ ከዓ ሚድ ዩኒቨርሲቴት ናይ ኣብ ሱንዝቫል ዘላ ዩኒቨርሲቲ ማለት እዩ። ብሓንሳብ ኮይነን እዚኣን ኩለን ሸሞንተ ኮሙናት፣ ሓለፍቲ ናይ ሸሞንተ ኮሙናት ማለት እዩ፣ ዝተፈላለየ ዓይነት ሓላፍነት ዘለዎም ማለት እዩ፣ ረኺቦም እንታይ ገይሮም፣ vilka utmaningar፣ እንታይ ዓይነት ብድሆታት ኣለኩም ኣብቲ እቲ verksamhetsutveckla ክትገብሩ ከለኹም፣ ዲጂታላይዜሽን ክትገብሩ ከለኹም እንታይ ዓይነት ብድሆታት ኣለኩም ኢሎም ተሓቲቶም። እቲ ሕቶ ከዓኒ ከባቢ 50 utmaning ኣምፂኦም ማለት እዩ። ካብቲ 50 ከዓኒ ሸሞንተ ከም ፕራዮሪቲ ገይሮም ማለት እዩ፣ ቀዳምነት ገይሮም ይስርሕሉ ኣለዎ ማለት እዩ። ኣብታ ስራሕ እንታይ ነራ? እቲ ናይታ ሸሞንተ utmaning ሲ ናይታ እቲ ብድሆ እንታይ ከም ምዃኑ፣ ፍታሕ ናቱ ከዓ እንታይ ከም ምዃኑ ንኽነምፅእ ማለት ኣብቲ ንኽንስርሓሉ ሸሞንተ ግሩፕ ምፍጣር ነይሩ ማለት እዩ፣ ካብቶም ኮሙናት ማለት እዩ። ሕጂ ንኩሉ ነፍሲ ወከፍ utmaning ሓደ ግሩፕ ናይ ክእለታት ማለት እዩ፣ ዝተፈላለዩ ዓይነት ክእለት ዘለዎም ማለት እዩ። ናይ IT ክኾኑ ይኽእሉ፣ ናይ ሶሻል ክኾኑ ይኽእሉ፣ ናይ ገለ ክኾኑ ይኽእሉ ማለት እዩ። ሕጂ ጠርኒፍና ናይቶም ሸሞንተ ካብ 37 ዝኾኑ ሰባት ነይሮምኒ ማለት እዩ። medarbetare ዝበሃሉ ማለት እዩ። ምሳይ ዝሰርሑ ኣብቲ ፕሮጀክት ማለት እዩ። ንዖም ጠርኒፈዮም ኣነ እታ sida ከም ንሰርሓ ገርና ማለት እዩ። ሓንቲ ዌብሳይት ንሰርሕ፣ ኣብታ ዌብሳይት ከዓኒ እዚ ተመክሮ ይዝርጋሓሉ ማለት እዩ። ከምኡ ጌርና ናሽናል ጋይድ ዝበሃል ሕጂ እሱ ኣብ ሙሉእ ሽወደን ዝፍለጥ እዩ። ሕጂ ዕለት 30 ወርሒ 4 ይውዳእ ኣሎ እቲ ስራሕ። ካብኡ ሕጂ ወፂእ ኣለኹ ኣነ፣ ካልእ ስራሕ ኣለኒ፣ ወስድና ክንመፅኦ ኢና። እሱ ተወዲኡ ኣብ ቦታ በፂሑ ኣሎ ማለት እዩ። ውፅኢት ናቱ ከዓ ርኢና ኣለና። ሓንቲ ናሽናል ዝኾነት ዌብሳይት ኣስሪሕና ኣለና ማለት እዩ። እቲ ቨስትራ ኖርላንድ ሰሪሕዋ፣ ግን ኣብ ሙሉእ ሽወደን ክጥቀሙላ ዝኽእሉ ማለት እዩ። እቲ sida ከመይ ጌርካ ማለት ሲ እዞም ኩሎም ኮሙናት ኣብ ሽወደን ዘለዋ ኣብ digitaliseringsresa ትሕግዞም ማለት እዩ። ኣብቲ ጉዕዞ ናቶም ዲጂታል ክገብሩ ከለዉ ሲ ትሕግዞም እያ ማለት እዩ። እታ sida ሕጂ ሓደ ሓላፊ ናይ ሶሻል ዲኻ ወይ ከዓ ናይ verksamhet ናትካ፣ ምናልባት ናይ ኢኮኖሚ ዲኻ ወይ ናይ HR ዲኻ ሓላፊ፣ ኣብ በቲ ናትካ ሞያ ወይ ከዓ verksamhet ኣቲኻ እንታይ ዓይነት ብድሆ ከም ደሎን እንታይ ዓይነት ፍታሕ ከም ደሎ እቲ ብድሆ ትርእየሉ sida እያ እዚኣ ማለት እዩ። ስራሕ ናይ ስለዚ ናብቲ፣ ዝኸበርኩም ተኸታተልቲ መደብና፣ ኣብ ኤውሮጳ ይኹን ኣብ ሽወደን ከምዚ ኩሉ ግዜ ብማዕከን ዜና ትከታተልዎ፣ ብቴክኒክ ዝተሓገዘ ንጥፈታት ናይ መንግስታውን ዘይመንግስታውን ትካላትን ዲጂታሊሴሪን ንምግባር ዝግበር ዘሎ ጻዕርታት፣ ብደረጃ ዩሮፕያን ዩኒዮን፣ ብደረጃ ኩለን ሃገራት ኤውሮጳን ኣብ ዝካየደሉ ዘሎ እዋን፣ ኣብዚ ዓውዲ እዚ ዝነጥፍ ዘሎ ሓውና ዑስማን ስዒድ ዓብደላ ኢና ነዘራርብ ዘለና። እቲ መስርሕ ከኣ ኣበየ ሃገራቱ ይኹን ኣበየ ዞባታቱ ብደረጃ ሕብረት ኤውሮጳ ተማእኪሉን ተመዊሉን ዝካየድ ዘሎ ስራሕቲ ስለ ዝኾነ፣ ኣብ ስክሪን እውን ከም ትርእይዎ ዘለኹም digitalisering.se እንታይ ዓይነት መልክዕ ከም ዘለዎ፣ ብኸመይ ከም ዝተጀመረ፣ ኣየኖት ዓውድታት ከ፣ ኣየኖቶም ቀዳምነት ብድሆታት ተወሰዱ ዝብሉ ክትርእዩ ትኽእሉ ኢኹም። ቅድሚ ሕጂ እውን ብዛዕባ እዚ ጉዳይ ተዛሪብና ስለ ዝነበርና ኣብ ካልእ ኣጋጣሚ ንዕኡ እዩ ኸኣ ብደረጃ መሪሕነት ወይ ከኣ ብሓላፍነት ደረጃ ዝሰርሕ ስለ ዘሎ ዑስማን ንዕኡ እዩ ዘልዕል ዘሎ። ሓውና ዑስማን፣ እዚ ስራሓውቲ እዚ ዲጂታል ንምግባር ንኣብነት ኣብነት ኣልዒልና ንትግርኛ ተዛረብቲ ከም ወጻእተኛታት ኢንተግሬራ ዝገብሩ፣ እዚ ናይ ዲጂታሊሰሪን ሲስተም ኣካል ናይቲ ሓገዝ ከም ሕብረተሰብ ይኾኑ ኢልካ ትኣምን ዶ? ምኽንያቱ ምስ ድሕረ ባይታ፣ ምኽንያቱ ንኣብነት ናይ ሽወደን ሕብረተሰብ እንተኢልካ ዲጂታሊሰሪን ኣብ ሕብረተሰብ ሽወደን ጸገማት እኳ እንተሎ፣ ብቐሊሉ ግን ከም ሕብረተሰብ ናብ ዲጂታሊሰሪን ኡትቬክላ ምግባር እቲ ጉዕዞ ዝቐለለ ክኸውን ይኽእል እዩ። ንወጻእተኛታት ዘለዎ ትርጉም እንታይ እዩ? መብዛሕትኡ ግዜ ሕጂ ክንሪኦ ከለና ኣብዚ ናይ ሽወደን ኮሙናት ወይ ከዓ ሚንዲግሄታት ብሓፈሽኡ እቲ ኣውቶሪቲስ ወይ ከዓ እቲ ሙኒሲፓሊቲ ኩሉ እቲ ናቶም ቨርክሰምሄት ወይ ከዓ እቲ ናይ ስራሓት ናቶም ሲ ንጥፈታት። ንጥፈታት ናቶም እንታይ ክገብርዎ፣ ኣክቲቪቲ ናቶም ዲጂታል እዮም ዝገብርዎ ዘለዉ። ዲጂታል ምግባር ከዓኒ ሓደ ጉዳይ ኮስትናድስ ኢፌክቲቭ ምግባር ማለት ሲ እቲ ተውፅኦ ወፃኢታት ሲ ንዕኡ ትቁጥብ። ከም ትቁጥብ ማለት እዩ። ወይ ከዓ እቲ ስራሓትካ ከዓኒ ኢፌክቲቭ ምግባር ማለት እዩ። ስሉጥነት። ስሉጥነት ከም ዝህልዎ ማለት እዩ። ከምኡ ንኽትገብር እንተ ደኣ ኮይንካ ሓደ ቴክኒክ ተጠቂምካ ክትምዕብሎ ስራሕካ ትግደድ ማለት እዩ። ኣብ ቅድሚ ሕጂ ኣኼባታት ድዩ ወይ ከዓ ስራሕ ብሓፈ ኩሉ ዓይነት ስራሕ ሲ ዲጂታል ክንገብሮ ኢና ክበሃል ከሎ ኣብ ናይ ስራሕ ቦታ፣ ኣብ ናይ ቦታታት ናይ ስራሕ ዝተፈላለየ፣ መብዛሕትኦም እቶም ሰራሕተኛታት ኖ ኢሎም ይዓጽዎ ነይሮም ማለት እዩ። ኣይደልዩን እዮም። ከቢድ ኮይኑ ይረኣዮም ነይሩ ማለት እዩ። ሓደ ነገር ክትፍትኖ እንተኮይንካ ክራይስ ክመፀካ ኣለዎ። ሓደ ዓብዪ ክሪስ መፅኡ፣ ክራይስ መፅኡ። እቲ ዝመፀ ክሪስ ከዓኒ ፓንደሚ ነይሩ ማለት እዩ። ኮሮና ስለ ዝመፀ እቲ ክትሓስቦ ክትገብሮ ደይሓሰብካዮ ነገር ክትገብሮ ትግደድ። ደራኺ ነይሩ። እዎ። ስለዚ እንታይ ገይሮም ኣብዚ ግዜ እዚ ብዙሕ ምዕባለታት ጥራይ እዩ ማለት እዩ። ብዙሕ ዓቕሚ ከዓ ጥራይ እዩ። ናይ ብሓቂ ኣብ ሽወደን ሲ እቲ ቅድሚ ሕጂ ኣብ ቦታ ዝግበር ዝነበረ ናይ ፖለቲካ ናይ ነምድ ማለት እዩ ወይ ከዓ ናይ ባይቶ ኣኼባታት ሲ ብዲጂታል ክግበር ጸኒሑ ን2 ዓመት ዝኸውን። ሕጂ ከዓኒ እዚ ኩሉ ኣብ ቦታ ከይድካ ዝግበር ዝነበረ ትምህርትታት ድዩ ናይ ሞያ ድዩ ወይ ከዓ ናይ ኣኼባታት ከዓኒ ዲጂታል ይገብር ኣሎ ማለት እዩ። ሕጂ ኣብቲ ዲጂታል ክትገብር ከለኻ እውን ክትርስዖ ደይብልካ ኩሉ ሰብ ማዕረ ኩሉ ዜጋ ናይዚ ዓዲ ተቐማጢ ናይ ሽወደን ማለት እዩ። ዜጋ ዜግነት ይሃለዎ ኣይሃለዎ ብዘይገድስ ተቐማጢ ናይቲ ናትካ ኮሙን ክኸውን ይኽእል ናይ ሽወደን ብሓፈሹ ማለት እዩ። ክጥቀመሉ ክኽእል ኣለዎ እቲ ናትካ ስራሕ ማለት እዩ። ሓደ ሚንዲግሄት ቅድሚ ሕጂ ፊት ንፊት ወይ ከዓ ሰብ ተረኺብካ ኩን ሰርቪስ ወይ ከዓ ሰርቪስ ማለት እዩ ሰባት ተቐቢልካ ሓገዝ ደገፍ ትሂብ ተነርካ ዓፅየ ኣለኹ። ሕጂ ኣነ ብኦንላይን ኢኹም ትረኽቡኒ፣ ኣብ ናተይ ዌብሳይት ኣቲኹም ቻት ትገብሩ ትኽእሉ ኢኹም፣ ምሳይ ኣብ ከዓ ብቴሌፎን ምሳይ ትዛረቡ ትኽእሉ ኢኹም እንተ ኢልካዮም ክንደይ ምእታዊት ካብቲ ህዝቢ እዩ ተጠቃሚ ኣይከውንን እዩ። ክትሓስበሉ ኣለካ። ሕጂ እንተ ደኣ ንዕኦም ፕላን ተዘይገበርካሎም ከመይ ጌርካ ነቶም ዓቕሚ ዘይብሎም ሰባት ሕጂ እንታይ ይበሃሉ እዚኦም ሰባት እዚኦም ዲጂታል ኡታንፈርስኮፕ ዘለዉ ሰባት እዮም። ካብቲ ዲጂታል ምዃንሲ ምጥቃም እቲ ዲጂታል ዝኾነ ሲስተም ወይ ከዓ ናይ ሓበሬታታት ምጥቃምሲ ዕንቅፋት ዘለዎ ወፃኢ ማለት እዩ። ዘለዎ። ወፃኢ ዘለዎ ማለት እዩ። እሱ እውን ሓደ ርእሱ ዝኸኣለ ፀገም እዩ፣ ብድሆ እዩ ኣብ ሽወደን ማለት እዩ። እዋ፣ ዝተገለሉ እዮም። ዝተገለሉ። ሕጂ እዚ ከዓኒ ሓደ ካብቲ ኡትሞን እዩ፣ በቃ ካብቲ ብድሆ ኣብቲ ስራሕ እዚ፣ ኣብቲ ንሕና ዝሓዝናዮ ስራሕ ኣብቲ ሙኒሲፓሊታት ዝነበረ ኣብቲ ናይ ቨስትራ ኖርላንድ ዝነበረ እዩ ነይሩ ማለት እዩ። ሕጂ ንዕኡ ከመይ ጌርካ ፍታሕ ትረኽበሉ እዚ ዲጂታል ኡታንፈርስኮፕ? ከመይ ጌርካ ንዕኦም ዲጂታል ኢንክሉዴራ ትገብሮም? ስልጠናታት ክትህብ ኢኻ፣ ሞያታት ክትህብ ኢኻ፣ ኮች ክትህብ ኢኻ። ፀገም ከዓ እንታይ ነይሩ? እቲ ዝወሃብ ኮች ከዓ ባዕሉ ዲጂታል ይወሃብ ነይሩ። ከመይ ገይሮም ሓገዝ ክረኽቡ? ንስደተኛታት ሕጂ እዚ ኢንተርኔት ስቲፍተልሰ ዝበሃል፣ ዋላ ኣነ እውን ኣብቲ ናተይ ዓውዲ ሪሰርች ዝገበርኩ ከለኹ ፅሒፈ ነይረ። በዓል መን እዮም እዞም ሰባት እዚኦም? ኣይደንቲፋይ ገርናዮም ዲና? እዋ፣ ኣይደንቲፋይ ገርናዮም ኢና። ኤልድረ፣ ዓበይቲ ኣብቲ ተፈሊጦም እዮም። ሕጂ እቶም ካብዚ ምዕባለ እዚ ተገሊሎም ዝበሃሉ ተፈሊጦም እዮም። ዓበይቲ ሰባት፣ ኩሉ ዓበይ ኣይኮነን፣ ኩሉ ዓበይ ክኾን ኣይክእልን፣ ግን ውሱናት ማለት እዩ። እቲ ብዕድመ ክኸውን ይኽእል ወይ ከዓ ዓቕሚ ዘይብሎም ማለት ዘይጥቀሙ፣ ዳታ ዘይጥቀሙ፣ ኮምፒውተር ዘይጥቀሙ፣ ኢንተርኔት ዘይጥቀሙ ማለት እዩ። Utrikes födda med låg skolbakgrund ወይ ከዓ ኣብ ወፃኢ ሃገር ዝተወለዱ ስደተኛታት ማለት እዩ። ግን ትሑት ትምህርቲ፣ ዓቕሚ ናይ ትምህርቲ ዘለዎምን ኮምፒውተር ዘይጥቀሙ ማለት እዩ። ንሕና ኣብ ኤርትራ ክንመሃር ከለና ዩኒቨርሲቲ ተማሂርና ማለት እዩ። ግን ብኮምፒውተር ኣይኮንኩን ተማሂረ ኣነ። ኣውቶማቲክ ኣብዚ ክመፅእ ከለኹ እኮ ኣነ ዲጂታል ኡታንፈርስካፕ እየ ዝኣቱ። እቲ ኩነታትካ። ግን ዓቕሚ ስለ ዘለካ ክትመሃር ትኽእል ኢኻ ማለት እዩ። ሕጂ utrikes födda፣ ኩሎም ኣይኮኑን ግን ውሱናት ማለት እዩ። ሰባት ከዓ ከምዚ funktionsnedsättning ማለት እዩ፣ ዝኾነ ዓይነት ናይ ጥዕና ናይ ጥዕና ጉድለት ዘለዎ ማለት እዩ ተባሂሉ ነዚኦም ሕጂ እቲ ኩሉ ዝግበር ናይ ለውጢ ዝግበር ወይ ከዓ ኣብቲ ዝግበር ምዕባለታት ብዲጂታል ንገብሮ ሲ ተጠቀምቲ ክኾኑ እንተ ደኣ ኮይኖም ናይ ግድን ንዕኦም ሓደ ፕላን፣ ሃንደልስፕላን ክተውፅእ ከም ዘለካ ተባሂሉ። ግን ንዖም ከ ከመይ ጌርካ ዲጂታል ኢንክሉደድ ትገብሮም ማለት እዩ ተባሂሉ። ሕጂ እሱ ዝስርሓሉ ኣሎ ማለት እዩ። ሓደ ካብቲ ስርሐይ ሕጂ ብቐፀልታ ዘሎ እሱ እዩ ማለት እዩ። ነቶም ካብዚ ናይ ምዕባለታት ቴክኒክ ዘይከኣልዎ ወይ ዝተፈላለየ ምኽንያት ብዕድመ፣ ብጥዕና ኩነታት፣ ብናይ ትምህርቲ ድሕረ ባይታ ዝኣመሳሰሉ ንዕኦም ዝሳተፍሉ መድረኽ ወይ ከዓ ኣገባብ። ሕጂ እዛ ዝሓትካዮ ሕቶ ስደተኛታት ከመይ ገይሮም ሕጂ ሓደ ካብቲ ኩሎም እኳ እንተዘይኮኑ ግን ውሱናት ካብቶም ስደተኛታት ኣብቲ ሞልግሩፕ ወይ ከዓ ኣብቲ ጉጅለ እትው እዮም ማለት እዩ። እትዮም ኣለዉ። ሕጂ ንዕኦም ከመይ ጌርካ ትሕግዞም ናይቲ ነፍሲ ወከፍ ኮሙን ወይ ከዓ ሚንዲሄት ሓላፍነት እዩ። ናይ ግድን ፍታሕ ክገብር ኣለዎ ንዕኡ ማለት እዩ። ኤግዛምፕል ክንወስድ እንተኮይንና ኣብ ናይ ስራሕ ናይ ምድላይ፣ ስራሕ ምድላይ ሕጂ ብኸመይ ኢኻ ትደሊ ስራሕ? ብኦንላይን ኢኻ ትደሊ። ፕላትስባንከን ኣቲኻ ናይ ቤት ፅሕፈት መራኸቢ ስራሕ ሲስተም ኣቲኻ ትረክብ ማለት እዩ። እንተ ደኣ ዓቕሚ ተደይብልካ ዲጂታል ኣቲኻ ናቪጌራ ጌርካ ኣቲኻ ጠዊቕካ ሓሊፍካ ትረክብ ዓቕሚ ተደይብልካ ክልተ ፀገም ኣለካ። ቋንቋን እቲ ናይ ቴክኒክ ክእለት ዘይምህላው ማለት እዩ። ዲጂታል ኮምፒተንስ ንብሎ ማለት እዩ። ቴክኒክ ዘይምህላውን እቲ ቋንቋ ማለት ስፕሮክ ዘይምህላው ማለት እዩ። እዚ ክልቲኡ ሓደ ፀገም እዩ ማለት እዩ። ሕጂ ነዚ ፍታሕ ደረኽበሉ እንተ ኮይኖም እንታይ ይኾኑ ኣሎ ማለት እዩ? እቶም ዓቕሚ ዘይብሎም ሰባት ብዲጂታል ትምህርቲ ይኹን ወይ ከዓ ሞያ ወይ ከዓ ስራሕ ዘይደልዩ ሰባት ኣውቶማቲካሊ እንታይ ይኾኑ ኣለዉ? ኡታንፈርስኮፕ። ኡታንፈርስኮፕ ይኾኑ ኣለዉ። እሞ ከዓ ስራሕ ከዓ ኣይረኽቡን እዮም። ስራሕ ክረኽቡ ከቢድ እዩ እዞም ሰባት እዚኦም ማለት እዩ። ስለዚ እዚ ከዓ ፍታሕ ክረኽቡ ከም ዘለዉ እየ ኣነ ኣብ ናተይ ዓውድታት ዝዛረበሉ የምፅእ ዘለኹ ማለት እዩ። ኦንላይን ክትገብሮ ተኮይንካ ስራሕ ናይ ምድላይ ሲ ናይ ግድን ፍታሕ ተምፅአሎም ኣለካ። እቶም ብኦንላይን ስራሕ ዓቕሚ ደይብሎም ሰባት ንክረኽቡ ወይ ከዓ ንክደልዩ ዓቕሚ ደይብሎም ሰባት ተዳሃልዮም ወይ ከዓ ሓበሬታ ብኦንላይን ዘይረኽቡ ዓቕሚ ደይብሎም ሰባት ተዳሃልዮም ናይ ግድን ንዕኦም ፍታሕ ጌርካ ዝሕግዝ ሰብ ክትገብር ኣለካ። ሕጂ እዛ ሓንቲ ፍታሕ እንታይ ኣላ? ዲጂታል ኮች ትበሃል ኣላ። ኣብ ኣርቤትስፈርሜድሊንግ ኣሎ ሕጂ፣ ኣብ ናቶም ስራሕ እዩ ግን ንዕኦም እዩ፣ ነቶም ሰራሕተኛታት እምበር ነቶም ደላይ ስራሕ ኣይኮነን። ዲጂታል ኮች ዝበሃል ሕጂ ኣብ ሙሉእ ናይ ሽወደን ኮሙናት ድዩ ገለ ክስርሓሉ ክሕሰብ ተስፋ ይገብር። ግን ኣባና እታ ሕጂ ትቕፅል ዘላ ስራሕ ምስ ናይ ኤውሮፕያን ዩኒየን ዘለዉ ሃገራት ንስራሕ ዘለና እንታይ እዩ? ከመይ ጌርና ዲጂታል ኢንክሉደሪንግ ሓደ ሰብሲ ከም ዝሳተፍ ኣብቲ ናይ ዲጂታል ሲስተም ከም ዝሳተፍ ክንገብር ኣለና። እሱ ከዓኒ ሰባት ከይተርፉ። ሰባት ከይተርፉ እሱ ዲጂታል ኮች ምግባር፣ ሓደ ሰብ ተማሂሩ ባዕሉ ከመይ እቲ ሲስተም ማለት ተረዲእዎ ነቶም ካልኦት ሰባት ዓቕሚ ደይብሎም ንኸምህሮም ማለት እዩ። ናይ ግድን ክመሃር ኣለዎ። ትምህርቲ ዝመሃርዎ ከዓ ፊዚካሊ በቲ እሶም ዝኽእሉ መዳይ ክመሃርዎ ኣለዎ እምበር ዲጂታል ኢሜል ክሰድሎ ትኽእል ንሓደ ሰብ ዘይፈልጥ ጥራ ኮይኑ ማለት እዩ። ሕጂ እሱ ክስርሓሉ ከም ዘለዎ ኢና ንሰርሓሉ ዘለና ኣብቲ ዘለናዮ። ስለዚ ሲ ኣብቲ ጉዕዞ ሲ ኩሉ በብዓቕሙ ክኣቱ ክኽእል ከም ዘለዎ ናይ ግድን ብዓቕሙ ሲ በብቲ ናቱ ዓቕሙ ክሕገዝ ኣለዎ። ክሕገዝ ኣለዎ እውን እኡ ከዓኒ ኣካል ወይ ከዓኒ ሓገዝ ክረክብ ኣለዎ፣ ከዓኒ ደገፍ ክረክብ ኣለዎ ማለት እዩ ኣብቲ ስራሕ። ብዙሕ ግዜ ኣብዚ ናይ ዲጂታሊሰሪን ንምግባር ስራሓውቲ ስግኣት ዘለዎም ወገናት ኣለዉ። ብዝተፈላለየ መንገዲ ብልምዲ ክኸውን ይኽእል፣ ሓደ ሓደ ግዜ እውን ብስግኣታት ደረጃ እውን ዝጥመት ነገራት ኣሎ። ኩሉ ነገር ዲጂታሊሰሪን እንድሕር ተገይሩ ምስ ሃከርስ ናይ ሰርሰርቲ ናይ ኮምፒውተር ክኢላታት፣ ሓደ ሓደ ግዜ እውን ዓበይቲ ናይ መንግስቲ ኣብያተ ስራሓውቲ እውን ዝዕፀወሉ ኩነታት ወይ ፍሪዝ ዝኾነሉ ወይ ጠጠው ዝብለሉ ኩነታት ይፍጠር እዩ እሞ ስጋዕ ክንደይ ውሑስ እዩ ዲጂታሊሰሪን ኩሉ ነገራት ምግባር? ናይ ሰባት መንነት፣ ናይ ሰባት ውሽጣዊ ናይ ጥዕና ይኹን ናይ ካልእ ጆርናል ዲጂታሊሰሪን ምግባር ስጋዕ ክንደይ ውሑስ እዩ ዝብል ብዓይኒ ስግኣት ዝጥመት ቁፅሩ ውሑድ ኣይኮነን። ኦፍኮርስ። እንታይ ትብል ኣብዚ? ፅቡቅ ኣለኻ። ሓንቲ ካብቶም ብድሆታት ዝነበረት ከዓ እንታይ ነይራ? Säker digital kommunikation፣ ሓደ ውሕስነት ዘለዎ ናይ ዲጂታል ርክባት ማለት እዩ ነይሩ። ወይ ከዓኒ säker digital videosamtal ማለት እዩ ነይሩ። ሕጂ እሱ እውን እተን ኮሙናት ብሓንሳብ ግሩፕ ገይረን ተኣኪበን እንታይ ዓይነት ፍታሕ ኣለዉ ኣብ ማርክናት፣ ኣብ ዕዳጋስ እንታይ ዓይነት ፍታሕ ኣለዉ? ዙም ፍታሕ ድዩ ክትዛረብ ከለኻ? ዙም ኣሎ፣ ቲምስ ኣሎ፣ ስካይፕ ኣሎ ንጥቀመሉ ማለት እዩ። እዘን ሰለስተ ሕጂ ኣብ ትምህርቲ ሲ ወይ ከዓ ሶሻልቻንስት ንዛረብ ሕጂ። ሶሻልቻንስት ሲ ምስ ናይ ቁልዑት ዶ ወይ ከዓ ምስ ናይ ወለዲ ክዛረብ ከሎ ወይ ከዓ ናይ ሕክምና ክኸውን ይኽእል ሲ ከምኡ ዓይነት ነገራት ተዛረብቲ ኮይንካ ቲምስ ናይ ኣሜሪካ እዩ መስለኒ ወይ ከዓ ናብ ካሊእ ቦታ እዩ። ዙም ኣብ ካሊእ ዓዲ እዩ ዘሎ። እዚ ኩሉ ሓበሬታ ክመሓላለፍ ከሎ ናብ ካሊእ ከይዱ እዩ ዝመፅእ። ሳልሳይ ሃገር እቲ ጉዳይ ሒዝዎ ዘሎ ሲ ሓበሬታኻ ይፈልጥ እዩ። ስትሪም እዩ። ስለዚ እንታይ ዓይነት ሓበሬታ ክዛረብ ከም ዘለካ ኣብኡ ኣሸጋሪ ነይሩ ማለት ኣብዚ ግዜ ዝነበረ ናይ ፓንዳሚ ነይሩ ማለት እዩ። ሕጂ ግን ሓደ ክልተ ስኪር ዝኾነ ኣፕሊኬሽን መፂና ኣለዋ። እሱ እውን ሓደ ካብቲ ፍታሕ ኣሎ ማለት እዩ። ብዙ ወይ ከዓ ብስካይ ወይ ከዓ ብቲምስ ኣይኮንካን ምስጢራዊ ዝኾነ ነገራት ትዛረብ። ናይ ግድን እቲ ኣፕሊኬሽን ክትጥቀመሉ ኣለካ። ስለዚ ንዕኡ እውን ፍታሕ ተገይርዎ ነዚ ሻቕሎት እዚ። ኣዎ፣ ግን እቲ ፍታሕ ግን ይፍትንዎ ኣለዉ ሕጂ። ዝፈትንዎ ኣለዋ፣ ኮሙናት ኣለዋ፣ ሓደ ክልተ ሰለስተ ኣለዋ ዝፍትንዎ፣ ይርእይዎ ኣለዉ ማለት እዩ። ግን እሱ ከዓኒ ሓድሽ እዩ። ኣብዚ ሕጂ ዝናዮ ግዜ ግን ኦፍኮርስ ሃከርስ ኣለዉ። ሪኢኻ ትኸውን ኢኻ፣ ካርሊክስ ትበሃል ኮሙን፣ ካርሊክስ ኮሙን። ካርሊክስ ኮሙን፣ ኣዎ። ኣብ ኖራ ስቫርየ። ኣብ ኖራ ስቫርየ። 4 ሰሙን ዝኸውን፣ ካብ 3 4 ሰሙን ዝኸውን ሲ ናታ ዲጂታል ሲስተም ጠፊኡ ጸኒሑ። ኩሉ ጠፊኡ። ሃካ ገይሮሞ። ማን ካበይ መጺኦም ኣይፍለጥን፣ ኣነ ዲቴይል ኣይረኣኽዎን፣ ግን ሒዞሞ። ሒዞሞ ንክኸፍትዎ ገንዘብ ሓቲቶሞ። ሃካ ገይሮሞ። ኩሉ ወላ ሓደ ክሰርሖ ኣይከኣሉን። ወላ እዚ ሼማ ናይ ሄምቻንስት ዲጂታል ነይሩ ማለት ኩሉ ጠፊኡ። ደሞዝ ክኸፍሉ ኣይከኣሉን። ደሞዝ ከምዚ ከመይ ከም ትኸፍል ኣሸጋሪ ኮይኑ። ሕጂ ግን ንሶም እንታይ ገይሮም፣ ክኢላታት ኣምፂኦም እቲ ጉዳይ ከም ዝፈትሕዎ ገይሮም ማለት እዩ። ፍታሕ ኣምፂኦም ኣለዉ። ሕጂ ግን ሓድሽ ሲስተም ኣምፂኦም፣ ፍታሕ ኣምፂኦም። ግን ብዙሓት ኮሙናት ከም ዘጋጥሞም እዩ። ትካላት እውን ከም ዘጋጥሞም ስለ ዝኽእል፣ እዚ ሲኪር ዝኾነ ናይ ዲጂታል ኮሙኒኬሽን ወይ ከዓ ሲስተም ናይ ግድን ኣብ ቦታ ክህሉ ኣለዎ። ሽወደን ከዓኒ ኣብዚ ጉዳይ እዚ ቀዳምነት ቀዳመይቲ ኣይኮነትን፣ ግን ካብቶም ሃገራት ፍታሕ ትረክብ ደላ ማለት እዩ። ሕጂ ገለገለ ስራሓት ከም ደሎ ይፈልጥ እየ ኣብቲ ጉዳይ እቲ። ብውሕስነት ክካየድ። ውሕስነት ክካየድ ከም ደለዎ እንታይ ኢኻ ትብል? ኣነ እቲ ውሕስነት løsnord እዚ ዝጥቀመሉ እዚ መእተዊ። ፓስዋርድ ማለት እዩ። እሱ ውሑስ ኣይኮነን። ኣነ ሕጂ ኣብዚ ቀረባ ግዜ ናተይ ኢሜል ሃካ ኮይኑ ነይሩ። ናይ ስራሕ ኢሜል ማለት እዩ። ሓንቲ ዝፈልጣ ኣብ ካሊእ ትካል ዝሰርሕ ኮሌጋ ምሳ ኢሜል ይገብር ይሰድድ እየ። ድሕሪ ክንደይ ጸኒሓ ኢሜል ትሰደለ ማለት እዩ እሳ። ሕጂ እቲ ኢሜል ኣነ ሓቂ ይመስለኒ። ልክዕ እቲ ዘረባሲ ትኽክል ዝመስለካ። ከምዚ ግበር፣ ከምዚ ግበር፣ ከምዚ ፋይል ኣለካ፣ ዘይከፈትካዮ ገለ። ይኸፍቶ እቲ ፋይል ማለት እዩ። ብግለይ ብዙሕ ክስታይ ከይገበርኩ። ሕጂ ትሪኦ ከለኻ እቲ ፋይል ፓስዋርድ የእቲኻ ምስራሕ ይዓቢ ማለት እዩ። ኣብኡ ከለኹ ሽዑ ክርድኣኒ ጀሚሩ። እቶም ናትና ኣይቲ ደዊለሎም፣ እንታይ እዩ እዚ ጉዳይ ኢለዮም። ንሱ ኸዓ ካብ ካይሮ ወይ ከኣ ካብ ኒው ጀርሲ ኣቲኻ ነርካ ዲኻ ይብሉኒ። ኣነ ኣብ ባርነሳንድ ዘለኹ፣ ኣብ ግራንፎርድ ዘለኹ፣ ኣብ ስራሕ ኣለኹ። ኣብኡ ኣይበጻሕኩን። ሕጂ ሃካ ክገብሮ ፈትኖም ማለት እዩ። ግን ኣብኡ ከሎ እሶም ፓስዋርድ ትቕይር፣ ሽዑ ይቕይር ማለት። ሕጂ እዚ ፓስዋርድ እውን ሶርበር እዩ። ሓደ ማለት ሲ ኣብ ጸገማት ክእትወካ ይኽእል ፓስዋርድ ማለት። ስለዚ ሲ ሓደ ባክኣፕ ሲስተም ክህልወካ ኣለዎ ዝሕግዘካ ማለት። ሕጂ ኤግዛምፕል ይህበካ ንዓኻ። ብዙሓት ሰባት ኮፓ ሃካት ኮይኖም ኣለዎ። ኣብ ፌስቡክ ትርኢ ኢኻ ሓደ ዘይከውን ሊንክታት ይሰዱ ነንሕዶም። ኩሉ ሰብ ንዓኻ ይሰደልካ፣ ንሶም ግን ሃካ ኮይኖም ኣለዉ። ትረኸ ትኸውን ኢኻ፣ እዋ፣ እዋ። ሬክላም ማለት እዩ። ሕጂ ስታት እውን ሰብ ክሓስበሉ ዘለዎ፣ ክጥንቀቐሉ ዘለዎ እዩ ማለት እዩ። ዘዝመጻካ ኢንፎርሜሽን ናይ ግድን ክተንብቦ ኣለካ፣ እንታይ ከም ምዃኑ ክርድኣካ ክኽእል ኣለዎ እቲ ኢንፎርሜሽን። ከምዚ ጥንቁቕ ክትከውን። ክሪቲክ ዝኾነ ዓይኒ ክትሪኦ ኣለካ። ናይ ብሓቂ ሰብ ድዩ ጽሒፍዎ ኣይጸሓፈን። ኣነ ብዙሕ ኤግዛምፕል ኣለኒ ብዛዕባ እዚ፣ ንዓይ ዝመጽኡኒ ማለት እዩ። ከምዚ ዘይቅበሎ፣ ከምዚ እዚ ሲ፣ እዚ ደኣ እሞ ሓቂ ክኾን ኣይክእልን እዩ ዝበልክዎ ማለት እዩ። ሓበሬታት ይመጸካ እሞ ሽዑ ግን ሃካ ኮይኖም ኣለዉ እቶም ናትካ ዝሰዱልካ ማለት እዩ። ብዙሕ ግዜ፣ እዚ ብዙሕ ግዜ እውን እዞም ክኢላታት ክዛረቡ ከለዉ ዝኾነ ዓይነት መልእኽቲ ክመጻኩም እንከሎ ብጥንቃቐ ርኢኻ፣ እንተዘይኮይኑ ዝኾነ መልእኽቲ ጠውቑ ዝብል ክጥወቕ ከም ዘይብሉ። ክትጥውቖ ጥራይ ዘይብልካ፣ ክትሓስበሉ ኣለካ፣ ክትሪኦ ኣለካ፣ ኣይነ እንታይ ከም ምዃኑ። ኣሸጋሪ እዩ። ሓንሳብ ሃክ እንተ ደኣ ገረምካ፣ ንኽትዕርዮ ግዜ ይወስደልካ። ስለዚ ይፍታሕ ዶ፣ ሃክ ዝተገበሩ ኮሚናት ክኾኑ፣ መንግስታዊ ቤት ጽሕፈት ክኸውን ይኽእል፣ ዶኩመንትታት ክኸውን ይኽእል? ይፍታሕ እዩ፣ ግን ግዜ ይወስድ። ግዜ ይወስድ። ግዜ ይወስድ ከዓ ክብለካ ይኽእል እዩ። ያ። ሓውና ዑስማን፣ ዲጂታሊሰሪ ናብዚ እዋን እዚ ኣበይ በጺሑ ኣሎ ክበሃል ይከኣል? ምእንቲ ነዚ ኣጠቓሊልና ናብ እዚ ሕቶካ እታ ናይ ዲጂታሊሰሪንግስሚንዲሄት ትበሃል ዲግ፣ ሓዳሽ ሚንዲሄት ንዓ ክትሕተት ዘለዋ፣ እሶም ስለ ዝፈልጥዎ። ግን ስቫርየ፣ ሽወደን ካብቶም ቀዳሞት ሃገራት ማለት እዩ፣ ዲጂታሊሰሪንግ ዝገብር ዘሎ። ሙሉእ ብሙሉእ፣ ብዙሕ ኮምፒተንስ ኣሎ፣ ብዙሕ ዓቕሚ ኣሎ፣ ክእለት ኣሎ ማለት ኣብዚ ዓዲ ሕጂ ዝጥቀምሉ ዘለዉ። ኣነ ከም ዝብሎ ኣብ ጽቡቕ ደረጃ ኣሎ፣ እንዳማዕበለ እውን ይኸይድ ኣሎ። ብዙሕ እውን ክንርኢ ኢና ሕጂ እንዳማዕበለ ዝኸይድ ማለት እዩ። ቅድሚ ሕጂ ዲጂታል ንገብሮ ዝነበረ፣ እዚ ብኢድና ንገብሮ ዝነበርና ነገራት ሲ፣ ዲጂታል ክኸውን እዩ ይመስለና። ኣነ ኣብ ሽወደን ኣብ ጽቡቕ ደረጃ ኣላ ሕጂ። ብዙሕ ኤግዛምፕል ነይሩኒ፣ ክህበካ ምኽኣልኩ ነይረ፣ ግን ኣብታ digitaliseringsguiden.se ኢሎም ተኣትዮም ክርእይዎ ይኽእሉ እዮም። ናይ ሽወደን ደረጃ ኣብ ኣበይ ከም ዘሎ። ግን ብሓፈሽኡ ጽቡቕ ኣሎ፣ ኣብ ጽቡቕ መቐጸልታ ኣሎ። ንሕና እውን ሕጂ እዚኣ ሒዘያ ዘለኹ ስራሕ እዚኣ ናይ ኢኖቬሽን ካፓሲቲ ቢልዲንግ ትበሃል። ካብቲ ናታ፣ ኣብቲ ሽሙ እውን ፍሉጥ እዩ። ኢኖቬሽን ካፓሲቲ፣ ኢኖቬሽን ማለት ሓደ ሓድሽ ፍታሕ ናይ ምምጻእ ማለት እዩ። ክሪያቲቭ ኮይንካ ተምጽኦ ማለት እዩ። ካፓሲቲ ቢልዲንግ ከኣ ዓቕሚ ምሕያል ማለት እዩ። ናይተን ኮሙናት ዓቕሚ ናይ ምሕያል ማለት እዩ። ኣብ ናይ ምህዞ ዓቕሚ። ሕጂ እዚ ፕሮጀክት ምስ ማን፣ ምስ ካናዳ፣ ምስ ኣየርላንድን ምስ፣ እንታይ ኢኻ ትብሎ፣ እዚ ፊንላንድ ኣለና ማለት እዩ። ንሪኦ ኣለና ሕጂ እንታይ ዓይነት ዲጂታል ሲስተማት ከም ደሎን ሓደሽቲ ከም ደለዎን ዝተፈላለዩ ዓይነት ናይ ዲጂታሊዜሪንግ ፕሮግራማት ኣሎ ማለት እዩ። ኣብቲ ናትና ሙኒሲፓሊታት ዝግበር ዘሎ ማለት ኣብ ናይ ቨስተርኖርላንድ። ስለዚ ዝተፈላለየ ኣብ ሽወደን እውን ከምኡ ይገብር ኣሎ ማለት እዩ። ብውሽጣዊ ናይ ሃገር ደረጃ ኣሎ፣ ናይ ኢንተርናሽናል ኣሎ፣ ወይ ከዓ ናይ ሪጅናል ስራሕ ዘሎ ነገራት ኣሎ። ትሪኦ ኢኻ ባዕልኻ ግን ኣብ ፅቡቕ ደረጃ ከም ደሎ፣ ፅቡቕ ይብግስ ከም ደሎ ይርኢ ኣነ ማለት እዩ። ግን እቲ ናይ ዲጂታሊዜሪንግ ናህሪ ብጣዕሚ ሓይሊ ኣለዎ። እቶም ኣብቲ ዲጂታሊዜሪንግ ግን ዝተርፉ ሰባት ኣለዉ። ካብታ ትኸይድ ዘላ ቶግ፣ እንድሕር ትኸይድ ዘላ ሲ ዝተርፉ ሰባት ኣለዉ። ንዖም ሕጂ ከመይ ጌርካ ከም ዘይበዝሑ ምግባር እዩ። ብዙሓት ከምዚ ኣብቲ ጉዕዞ ሲ ብዙሓት ክኸዱ ከም ዘለውን እቶም ክተርፉ ከም ዘለዉ ከኣ ከመይ ጌርካ ንዕኦም ፍታሕ ርኢኻ ንዕኦም ከም ተምፅኦም ከም ትኽእል ምግባር እዩ ማለት እዩ ኣብቲ ነቲ ቀንዲ። ክቡራት ተኸታተልቲ መደብና፣ ምስ ሓውና ዑስማን ንገብሮ ዘለና ቃለ መጠይቕ በዚ ኣይተወደአን። ምኽንያቱ ዑስማን ኣብዚ ሕጂ ስጋብ ሕጂ ከዕልለና ዝጸንሐ ጥራይ ኣይኮነን ዝነጥፍ። ብመጠን ንጥፈታቱ ካልኦት ዝዕልለና፣ ዝሕምህረናን ዝሕብረናን ካልኦት ንጥፈታት ኣለዉ። ስጋብ ሕጂ ኣብዚ ዝሰማዕኹሞ ናይ ዲጂታሊሰሪን ስራሕውቲ ብደረጃ ዞባ ይኹን ብደረጃ ሃገር ዝካየድ ዘሎ፣ ንሱ ብቐጥታ ኣብ ውሽጢ ሃገርን ካብ ሃገር ወጻእን ምስ ዝተፈላለዩ ወገናት ዝሰርሓሉ ዘሎ ከም ፕሮጀክት ማናጀር ወይ ከዓ ኣካያዲ ስራሕ ወይ ከዓ ማነጅ ናይ ምግባር ናይ ምምሕዳር ስራሕውቲ ኣብዚ ናይ ዲጂታሊሰሪን ኡትቨክሊን ዝበሃል ወይ ከዓ ናይ ቴክኒክ ዝተሓገዘ ምዕባለ፣ ኩሉ ንጥፈታትና ናብ ምዕባለ ገጹ ቴክኖሎጂ ዝሕግዞ ምዕባለ ይኸይድ ስለ ዘሎ ኣብኡ እዩ ከዕልለና ጸኒሑ። ንሎሚ ዝገበርናዮ ቀዳማይ ክፋል እዚ ስጋብ ሕጂ ክትከታተልዎ ዝጸናሕኩም ኮይኑ፣ ንሓውና ዑስማን ስጋብ ሕጂ ምሳና ጸኒሑ ንዝሃበና ሓበሬታታት ኣብ ልብና ኣሕድሮ ክንብል የቐንየልና ዑስማን። ዝመጽእ ዘሎ ሰሙን ብኻልኣይ ናይ ዑስማን ካልእ ገጻት ዝብሉ ሕቶታት እውን ሒዝና ክንቀርብ ኢና። ስጋብ ሽዕኡ ንኹልኹም ተኸታተልቲ መደብናን ንሓውና ዑስማንን ንምክትታልን እንዳመስገና፣ ኣብ ስቱድዮ መጺኡ ንዝሃበና ደጊመ እንዳመስገንኩ፣ ኣብ ካልኣይ ክፋል ስጋብ ንራኸብ ሰላም፣ ደሓን ኩኑ።